ሰላም ሰላም ኩልኹም ነዛ ቪድዮ ትከታተሉ ዘለኹም፣ ከመይ ቀኒኹም? ሰላምን ጥዕናን ዘለዎ ሰሙን ኣሕሊፍኩም ክትኮኑ እናተመነኹ፣ ንሎማዓንቲ እምበኣር ብሓድሽ ቪድዮ መፂአ ኣለኹ ማለት እዩ። ንሱ ከዓ ከምቲ ኣብ መጀመርያ ናብዚ ናይ ዩቲዩብ ሓሳብ ክሓቱ ከለኹ ኣብ ናይ መጀመርያ ቪድዮ ከም ዝበልክዎ ማለት እዩ፣ እቲ መብዛሕትኡ ቪድዮ ኣብዚ ቻናል ዝሰርሖ መብዛሕትኡ ንደቂ ኣንስትዮ፣ ብፍላይ ድማ ከምዚ ናተይ ሓደሽቲ ኣዴታት ንምብርታዕ ዝብል ወይ ድማ ዘዝሓለፍናዮ ነንፈልጦ ሼር ንምግባር ብዝብል ሓሳብ እየ ጀሚረዮ ማለት እዩ። ካብ ምብጋስ ከዓ ሎማዓንቲ ንገለ ንሓደሽቲ ኣዴታት ከምዚ ከማይ ዘተባብዓና ዝኽእል ዝበልክዎ ገለ ሓሳባት ሒዘ መፂአ ኣለኹ ማለት እዩ። ትከታተላኒ ብኽብሪ ይዕድም። ንሱ ከዓ ክልተ ሓሳባት እዩ ክኸውን። እቲ ቀዳማይ ነንሕድሕድና ኣብ ምትሕግጋዝ እቲአን ደቂ ኣንስትዮ፣ ብፍላይ ድማ ኣዴታት፣ እተን ኩሉ ግዜ መቸም ኣብ ህይወት ሓደ ደረጃ ክትሓልፍ ከለኻ እቲ ዝሓለፍካዮ ኢኻ ትፈልጥ፣ እቲ ዘለኻዮ ከዓ ትመሃሮ፣ እቲ ዝመፅእ ድማ ኣይትፈልጦን ኢኻ ማለት እዩ። ስለዚ ኩሉ ግዜ ኣብ ቆልዑት ምዕባይ ይኹን ኣብ ዝኾነ ናይ ህይወት ተመክሮ፣ ዋላ ኣብ ትምህርቲ እውን ከም ዝበልክዎ፣ እቲ ዘለናዮ ንመሃሮ፣ እቲ ዝሓለፈ ከዓ ንፈልጦ፣ እቲ ዝመፅእ ከዓኒ ኣይንፈልጦን ኢና። ወይ ድማ ገለ ተመክሮ ዘለዎም ሰባት ክሕግዙና የድልዩና፣ ወይ ድማ ገለ መማህራን የድልዩና ኣብ ህይወት ማለት እዩ። ስለዚ እምበኣር ኩሉ ግዜ ኣብ ብዙሕ ኣብ ደቂ ኣንስትዮ ኣዴታት ወይ ድማ ኣብ ንኣሽቱ ኣዴታት ክህሉ ኢለ ኣድላይ ኢለ ዝሓስቦ ነገራት እንተ ደኣ ሃልዩ፣ ሓደ ምትሕግጋዝ ማለት እዩ። እዚ ከዓ ብዛዕባ እቲ ንስኻ ትፈልጦ ዝሓለፍካዮ ነገር ንኻልኦት ኣዴታት ሼር ምግባር ማለት እዩ። ኣነ ብዙሕ ግዜ ኣብዚ ክዛረብ ከለኹ ብዙሕ ዝሓለፍክዎ ተመክሮ ወይ ገለ ስለ ዘለኒ ዘይኮነ፣ በቲኣ ዝፈልጣ ምናልባት ንገለ ኣዴታት ከምዚ ናተይ ዝኸብደን ዝነበረ ክሕግዝ ይኽእል እየ ኢለ ስለ ዝሓስብ ጥራሕ እየ ዝዛረብ ማለት እዩ። ሕጂ ካብቲ ኣነ ዝተመኮርክዎ ማለት እዩ፣ ካብ ቆልዓ ክትወልድ ከለኻ ኣትሒዝካ ካብቲ መጀመርያ፣ ብፍላይ ከዓ ኣብዚ ስደት ስለ ንዛረብ ዘለና ማለት እዩ፣ ካብ መጀመርያ እቲ ክብደቱ ማለት እዩ፣ ካብቲ ቆልዓ ክውለድ ከሎ ኩሉ ነገር፣ ዋላ እውን ኣብቲ ምብላዕ ማለት እዩ። ንዓይ ሕጂ ካብቲ ኣዝዩ ዝኸብደኒ ዝነበረ ማለት ዘይፈልጦ ዝነበርኩ ማለት እዩ፣ መግቢ ክጅምር ከላ ጓለይ ብምንታይ እየ ከጀምራ፣ ብምንታይ እየ ከብልዓ፣ ዋላ ኩሉታት ኣይፈልጦን እየ ነይረ ማለት እዩ። ዩቲዩብ ከዓ ከምዚ ናይ ሕጂ ብዙሕ ዝገነነ ኣይኮነን ነይሩ ኣብቲ ሽዑ እዋን፣ ቅድሚ 6 ዓመት ማለት እዩ ዝኸውን ዘሎ፣ ብዙሕ ዝገነነ ኣይነበረን ማለት እዩ እዚ ዩቲዩብ። ኣዴታት እውን ኣለዋ ንፉዓት ዝሕግዛኒ ዝነበራ፣ ዝሓተን ዝነበርኩ፣ ዋላ ክትሓመኒ ከላ ጓለይ ዋላ እንታይ እዩ፣ እንታይ እየ ክገብር ኢለ ዝሓተን ዝነበርኩ ብዙሓት ኣዴታት ኣለዋ። በዚ ኣጋጣሚ እዚ ከመስግነን ይፈቱ ማለት እዩ፣ እተን ዝሕግዛኒ፣ እተን ዝተሓባበራኒ ዝነበራ። ስለዚ እንታይ እየ ክብል ደልየ መሲልክን ኣሕዋተይ፣ ካብቲ መጀመርያ ኩሉ ነገር ስለ ዝኸብደና፣ እተን ዝሓለፍናዮ እንተ ደኣ ሃሊና ብዙሕ ግዜ ነተን ሓደሽቲ ዝኾና ኣዴታት ሓሳባት ክንበን ወይ ድማ ክነማኽረን ፅቡቕ እዩ። ከምዚ ዝበልክዎ ኩሉ ሕጂ ንኣብነት ዋላ ኣብ ፓምፐር ክገድፉ ከለዉ፣ ባዞ ክላመዱ ከለዉ ቆልዑት፣ ትምህርቲ ክጅምሩ ከለዉ እንታይ እንታይ እዮም ክወስዱ፣ ዋላ እንታይ እንታይ እዩ ዘድልዮም፣ እቲ ክመሃሩ ከለዉ እንታይ እንታይ እዩ ዘድልዮም፣ ኩሉ ነገር መቸም ሓድሽ ተኾንካ ሓድሽ እዩ ኩሉ ግዜ። ስለዚ እንታይ ክብል ዝደሊ፣ እንተ ደኣ ሓሊፍናዮ ንሕና ነታ ኣብ ጥቓና ዘላ ጎረባብትና ዲና ገለ፣ በቲ ንሕና ዝሓለፍናዮ ነገር ወይ ድማ በቲ ንሕና ፈሊጥናዮ ዘለና ነገር፣ እታ ሓፍትና ወይ ድማ እቲኣ ሓዳሽ ኣደ ንብላ ዘለና ዘይፈለጠቶ ነገር ክንተሓጋገዝ ይግብኣና ኢለ ይሓስብ። እንተ ደኣ ከምኡ ተሓጋጊዝና፣ እቲኦም ቆልዑት ነታ ንሕግዛ ዘለና ኣደ ደቃ ንዓኣ ብዙሕ ሓገዝ ስለ ንሕግዛ ዘለና፣ እቲ ኣብ ኣእምሮኣ ዘሎ ጸቕጢ ይጎድል ኣሎ ማለት እዩ። ምስ ጎደለ ከዓ ንሳ ብፍረሽ ኣእምሮ ኮይና ደቃ ከተዕቢ ከላ፣ እታ ኣደ ጽባሕ ንግሆ እቶም ቆልዑታ ምስ ደቅና እዮም ክጻወቱ። ኣብ ደገ ክጻወቱ ከለዉ ከዓኒ እቲ ባህሪ እቲ ንብሎ ዘለና በቲ ከይከበዳ ተሓጋጊዝና ክንሓልፎ ከለና ማለት እዩ፣ እቶም ቆልዑት ኣብቶም ቆልዑት እዩ ጽልዋ ዝመጽእ። ዜሩ ዜሩ ንዓና እዩ ተጠቕሚ ማለት እዩ። ከምኡ ከዓ ነታ ኣደ ካብ ብዙሕ ጭንቀትን ገለን ንገላግል ኣለና ማለት እዩ። ስለዚ ከምኡ ብምግባርና ንኣብ ከባቢና ዘለዋ ኣዴታት ንተሓጋገዝ ማለት እዩ። ምትሕግጋዝ ከም ዘሎ ከዓ ደቅና ይመሃሩ፣ ንሕና እውን ሓደ ጥዑይ ሕብረተሰብ ንሃንጽ ማለት እዩ። ብፍላይ ኣብዚ ናይ ዜሩ ዜሩ እቲ ምትኽኻብ ኣይተርፍን እዩ ማለት እዩ። እቲ ናይ ሓበሻ ኮሚኒቲ ደቅኻ ድዮም ክጻወቱ፣ ንስኻ ዲኻ ኣብ ደገ ክትራኸብ፣ ምርኻብካ ስለ ዘይተርፍ፣ እቲ ሼር ትገብሮ ኣይድያ ዳሕራይ ማለት እዩ። እንተ ደኣ ንተሓጋገዝ ኣለኻ ሓደ ጥዑይ ሕብረተሰብ ኢኻ ትሃንጽ ማለት እዩ። እታ ሓሳበይ ኣጠቕልል ከብላ ንሓድሕድና ንተሓጋገዝ። ንሕና ብዝሓለፍናዮ ነገር ንኻልኦት ኣዴታት ብጻዕሪ ክሓልፍኦ ኣይንግደፈን፣ ወይ ድማ ንኻልኦት ሰባት ነቲ ንሕና ዝሓለፍናዮ ህይወት ወይ ድማ ንሕና ዝተሞከርናዮ ነገር ማለት እዩ። ዋላ እውን ፅቡቕ ነገር ይኹን ገለ ንሕና ብዝተሞከርናዮ ነገር ነተን ካልኦት ኣዴታት ወይ ድማ ነቶም ካልኦት ሰባት ብፃዕሪ ክሓልፍዎ ኣይንሕደጎም። እንታይ ደኣ ንተሓጋገዝ እሞ እቲ ንፈልጦ ሼር እንተ ደኣ ተባሂልና ኩሉ ግዜ ንስኻ ትፈልጥ ማለት ኣይኮነን። እቲ ካልእ ሰብ እውን ካልእ ዝፈልጦ ነገር ስለ ዘለዎ ንስኻ እውን ካልእ ትፈልጦ ነገር ስለ ዘለካ እስኻ ኩላትካ ነቲ ናትካ ሓሳባት ክተምፅኦ ከለኻ ተመላሊእኻ ሓደ ጥዑይ ሕብረተሰብ ወይ ድማ ሓደ ጥዑይ ሶሳይቲ ተሃንፅ ማለት እዩ። ቀዳመይቲ ዝነበረትኒ ሓሳብ እዚኣ ክትከውን ከላ እታ ካልኣይቲ ሓሳባተይ ከዓ እንታይ እያ? ብዛዕባ እቲ ዘለናዮ ዓዲ ቋንቋ እቶም ኣብ ኢንግሊሽ ተዛረብቲ ሃገራት ዘለዉ ካባና ቁርብትለይ እቲ ናይ ቋንቋ ፃዕሪ ይቐለሎም ኢለ እየ ዝሓስብ። ተገደደ መሰረት ዝኾነና ቃላት ተማሂርና ስለ ዝመፃና ካብ ዓድና ማለት እዩ። ኣብዚ ግን ኩሉ ብመሰረት ንፈልጦ ቋንቋ ኣይኮነን። ኣብዚ ንምሃሮ ዘለና ምስ ቆልዑት ሓደ ኢልና ማለት እዩ። ምስ ደቅና ዳርጋ ኢና እቲ ABCD ንምሃሮ ኣብዚ ዓዲ ማለት እዩ። ሕጂ ብዙሕ ግዜ ኣብ ኣዴታት ዝሪኦ ነገር ማለት እዩ። ኣነ ቁርብ ክንብርትዕ ኣለና ክብል ስለ ዝደለኹ ማለት እዩ። ፃዕርና ኩሉ ብዙሕ ኣብ ቆልዑት ምዕባይ ንገብሮ። ፅቡቕ እዩ ቆልዑት ክነዕቢ ናብኣቶም ፎካስ ክንገብር ፅቡቕ እዩ። ግን ከዓ ፅባሕ ንጎ እቲኦም ቆልዑት ኣብቲ ቋንቋ እቲ እንዳተምሃሩ ክኸዱ ከለዉ ንሕና ብሰንኪ እቲ ሙሉእ ግዜና ፎካስ ዝገበርናዮ ሙሉእ በሙሉእ ኣእምሮና ወፂኡ ዝፀንሐ እቲ ቋንቋ ዘይክንክእሎ ንኽእል ኢና ወይ ድማ ክንድሕር ንኽእል ኢና። ካብኡ እንታይ ኢና ክንከውን? ነቲኦም ደቅና ኢና ከም ተርጎምቲ ክንገብሮም ንኽእል። ዝኾነ ናይ ሕክምና ቆፀራ ክመፀካ ክእል፣ ፖስታታት ናይ ምምሕዳር ፖስታታት ክመፀካ ክእል፣ ዝኾነ ነገር ናትካ ፕራይቨት ምናልባት ምስ ካልእ ሰብ ሼር ክትገብሮ ዘይትኽእል ፖስታታት ክመፀካ ይኽእል ይኸውን። ነዚ ፖስታታት እዚ ግን ባዕልኻ ኣንቢብካ ተረዲእካ ተርጊምካ ናብቲ ዝምልከቶ ኣካል ክትዘራረብ ክትክእል ኣለካ፣ ባዕልኻ ባህሊተይ ማለት እዩ። ሕጂ እንታይ እዩ እዚ ትምህርቲ እቲ ዝዓበየ ደረጃ ትምህርቲ ክንቅፅል እንተ ደኣ ክኢልና ናብ ኮሌጃት ናብ ካልእ ቤት ትምህርቲ ካልእ ኮርሳት ክንወስድ ተኽኢልና ፅቡቕ እዩ፣ እቲ ዕድል እንተተረኺቡ ማለት እዩ። እቲ ዕድል ግን ኣዝዩ ፀቢብ ስለ ዝኾነ ምናልባት ዘይክንረኽቦ ንኽእል ኢና። ቋንቋ ግን ኣብ ሆላንድ ማለት እዩ ወረቐት መንበሪ ምስ ወሰድካ ንኽትመሃር እዮም ከማን ዝግድዱኻ እዞም ዓዲ ንኽትመሃር ቋንቋ ንኽትኽእል። ምክንያቱ ኢንተግሬሽን ክትገብር እንተ ደኣ ኮይንካ እቲ ቋንቋ ናይቲ ዓዲ ናሽናሊቲ ክህቡኻ እንተኮይኖም ቋንቋ ናይቲ ዓዲ ክኢልካ ሰርቲፊኬት ክትወስድ ክትክእል ኣለካ። ሰርቲፊኬት ምስ ወሰድካ ከዓ ናሽናሊቲ ናይቲ ዓዲ ህቡኻ ማለት እዩ። ስለዚ እቲ ዕድላት ኣሎ። ምናልባት ብግዜ ሕርሲ ጥንሲ ዲና ገለ እንተ ደኣ ኣቋሪፅናዮ እቲ ግዜ እንተ ደኣ ኣኺሉ ሓሊፉ ግን ካብቲ ሕክምናና ወረቐት ኣውፂና ብከምዚ ምክንያት ተደናጉየልና ፕሩቭ ኣምፂና እቲ ግዜ ክናወሓልና ክንገብር ንኽእል ኢና ማለት እዩ። ስለዚ እቲ ዘሎ ግዜ ቋንቋ ኣብ ምምሃር ብጣዕሚ ኣዝና ክንፀቅጥ ክንክእል ኣለና። ዝኾነ ሪፖርት ክመፅእ ክእል ናይ ደቅና ካብ ቤት ትምህርቲ ከም ዝበልክዎ ከዓ ናይ ሕክምና ነገራት ናይ ፕራይቨት ጉዳያት ክመፁ ይኽእሉ። ኣብዚ ግዜ እዚ ተርጓሚ ክንገብረሉ ዘይንደሊ እዋን ንዓና ጥራሕ ክንዕቅቦ ንደሊ እዋን ኣዝዩ ክሕግዘና እዩ ማለት እዩ። ሓንቲ ኣብ ዝፈልጣ ዕላል ኣላ፣ ምናልባት ናይ ፈጠራ ክትከውን ትኽእል ወይ ድማ ሓቅነት ክህልዋ ክእል። ሰብኣይን ሰበይትን እዮም ሓደሽቲ መፂኦም ኣብ ሓደ ዓዲ ማለት እዩ። እቲ ዝትርጉመሎም ነቲ ዝመፅእ ወረቓቕቲ ኩሉ ውላዶም እዩ ማለት እዩ። እቲ ውላዶም ነቲ ቋንቋ ስለ ዝኽእሎ ውላዶም እዩ ዝትርጉመሎም። ሕጂ ሓደ ግዜ ኣብ ቤት ትምህርቲ ወለድኻ ኣምፅእ ተባሂሉ ናብ ቤት ትምህርቲ ምስ ከደ እቲ መምህር ብዛዕባ እቲ ውላዶም ዝነግሮም ነቶም ወለዲ ወድኹም ካብ ትምህርቲ ሓሚቑ ኣሎ፣ ወድኹም ካብ ትምህርቲ ሰኒፉ ኣሎ፣ ኣካይድኡ ፅቡቕ የለን ዝብል እዩ ዝነግሮም ነይሩ እቲ መምህር ማለት እዩ። ኣብዚ ግዜ እዚ ግን እቲ መምህር እንታይ ይርኢ ነይሩ? ኣብ ገጽ እቶም ወለዲ ዝተለወጠ ነገር ኣይነበረን። ወላ ሓንቲ ከምዚ ናይ ምጉሃይ ስምዒት ገለ ኣይርእን እዩ ነይሩ ማለት እዩ። ክጠራጠር ስለ ዝጀመረ እቲ መምህር ካልእ ተርጓማይ ኣምፂኡ ማለት እዩ። ካልእ ተርጓማይ ኣምፂኡ እቲ ዝበሎ እሱ ክብሎም ዝፀንሐ ወዶም ዝተርጎመሎም ተርጊሙ ክንገረሎም ከሎ ማለት እዩ። እቲ ቆልዓ እንታይ እዩ ዝብል ነይሩ? ብዛዕባ እቲ መምህር ዘመሓላለፎ ዝነበረ ሪፖርት ይኮነን ዘመሓላለፍ ነይሩ። ምክንያቱ ወድኹም ሓሚቑ ኣሎ፣ ወድኹም ከምዚ ክገብር ኣለዎ ስለ ዝብል ዝነበረ እቲ ቆልዓ ከዓ እቶም ወለዱ ነቲ ቋንቋ እቲ ከምዘይክእልዎ ስለ ዝፈልጥ ንዓኣ ይምዝምዛ ነይሩ ማለት እዩ። ስለዚ ፖዚቲቭ ዝኾነ ብዛዕባ ርእሱ ይዛረብ ነይሩ እቲ ቆልዓ ማለት እዩ። ዳሕራይ እቲ መምህር ተዘይርድኦ ነይሩ ማለት እዩ። እንታይ ኣብቲ ገጾም ዝሪኦ ዘሎ ነገር ተዘይጠራጥሩ ነይሩ እቲ መምህር እታ ሪፖርት ብከምኡ ምኸደት ነይራ። ዳሕራይ ግን ተርጓሚ ምፅኡ ምስ ሓተተ እቲ ዘመሓላልፎ ዝፀንሐ እቲ ቆልዓ ካልእ ትርጉም ነይሩ ማለት እዩ። ስለዚ ካብዚኣ እንታይ ኢና ክንርዳእ ንኽእል? ብዙሕ ግዜ ናይ ናትና ነገር ወይ ድማ ናይ ርእስና ነገር ባዕልና ክንክእል ከም ዘለና። ብዙሕ ኣብቲ ቆልዑት ቀዲሞም ስለ ዝኽእሉ እቲ ቋንቋ ዘለናዮ ሃገር ብዙሕ እቲ ሓላፍነት ንዕኦም ተዘይሃብናዮም፣ ምኽንያቱ ልዕሊ ዓቐን ክኾኖም እዩ ነቶም ቆልዑት። ዳሕራይ እውን ዝኾነ ነገር እሳቶም ስለ ዘለዉ ንሕና ክንገድፎ ኢና እቲ ምጽናዕ፣ እቲ ምኽኣል ነቲ ቋንቋ። ስለዚ እንታይ እየ ክብል ዝደሊ ማለት እዩ፣ እቲ ቋንቋ ክንመልኮ ክንክእል ኣለና። ብፍላይ ከዓ ኣዴታት እንተ ደኣ ኮይና፣ ደቂ ኣንስትዮ ቆልዑት እንተ ደኣ ኣለዋና፣ ኣዋልድ ማለት እዩ፣ ንዓኣተን እንተ ደኣ ንሕና ነገራትና ባዕልና ክነሳልጥ ንኽእል ተኾይና፣ ወረቓቕትና ባዕልና ክንገብር ንኽእል እንተ ደኣ ኮይና፣ ዝመጹ ጉዳያትና ባዕልና ክነሳልጥ ንኽእል እንተ ደኣ ኮይና፣ ነቲአን ቆልዑት ከይተዛረብና ኮንፊደንስ ኢና ኣብ ርእሰን ነሕድረለን ዘለና። ይከኣል ምዃኑ ነቲአን ቆልዑት ኮንፊደንስ ኣብ ርእሰን ነሕድረለን ኣለና ማለት እዩ። ኣቦታት እውን ከምኡ እዩ ክኸውን። ስለዚ መልእኽትና ብዘረባ ጥራሕ ዘይኮነ በቲ ንገብሮ ነገር ስለ ዝኽተላ። ብዙሕ ግዜ ሰባት ብፍላይ ደቂ ኣንስትዮ ናተይ ሮል ሞዴል ኣደይ እያ ክብሉ እሰምዕ ማለት እዩ። ስለዚ እንተ ደኣ ደቅኻ ንዓኻ ኣብነት ገይሮም ዘቐምጡኻ እንተ ደኣ ኮይኖም፣ ብፍላይ ከዓ እቲአን ደቂ ኣንስትዮ ደቅና ኣብነት ገይረን እንተ ደኣ ዘቐምጣና ኮይነን ንዓና፣ በዚ ነገር እዚ ንሕና ከዓኒ ርእስና ከም ንኽእል፣ ኮንፊደንስ ከም ዘለና፣ ሰልፍ ስታንድ ከም ዝኾንና ደቅና ክመሃራ ክኽእላ ኣለወን ማለት እዩ። በዚ ኣጋጣሚ እዚ ቋንቋ ንምኽኣል፣ ብፍላይ ሓድሽ ቋንቋ ንምኽኣል ካብ ዘድልዩና ጥቕምታት ኢለ ዝሓሰብክዎም ማለት እዩ። ገለ ቋንቋ ኣብ ቤት ትምህርቲ ብምኻድ ጥራሕ ኣይኮንካን ትለምዶ። እቲ መሰረታዊ ነገር ካብ ቤት ትምህርቲ ክትረኽቦ ትኽእል ኢኻ። እቲ ዝተረፈ ንኽትክእል ዝሕግዘካ ግን እንታይ እዩ? ኣብ ሆላንድ ሕጂ ንኣብነት ኣዴታት ቆልዑት እንተ ደኣ ኣለወን ኣብዚ ከባቢና ማለት እዩ፣ ቆልዑት እንተ ደኣ ኣለወን ትምህርቲ ዘይጀመሩ፣ እቲኦም ቆልዑት ኣብ ገዛ ኮፍ ከይብሉ፣ ኣዴታት ከዓ ኣብ ገዛ ኮፍ ከይብላ ማለት እዩ። ከምዚ ማምስ ክለብ ዝበሃል ኣሎ። ኣብቲ ማምስ ክለብ ሕጂ ደቅኻ ሒዝካ ትኸይድ ማለት እዩ። ኣነ ጓለይ ጓል 1 ዓመት ከላ ናብኡ ይወስዳ ነይረ። ኣብኡ ብዙሓት ኣዴታት ኣለዋ። ኣብተን ኣዴታት ሕጂ ገሊአን ስደተኛታት ከምዚ ኸማና እየን፣ ገሊአን ደቂ ዝዓዲ እየን፣ ጥራሕ ደቀን ክወፁ ስለ ዘለዎም እዮም ናብኡ ዝመፁ ማለት እዩ። ኣብኡ ሕጂ ንስኻ ተዕልል ኢኻ ሻሂ እናሰተኻ። እቲኦም ቆልዑትካ ይፃወቱ። ምኽንያቱ ምስ ሰብ ምፅዋት ኣብ ገዛ ጥራሕ ተዓፅዮም ከይውዕሉ ምስ ሰብ ምፅዋት ንኽላመዱ ኢሎም እዮም ዝገብሩ። ካልኣይ ከዓ እተን ኣዴታት ከዓኒ ኣብኡ ክተዕልል ማለት እዩ። ስለዚ እቲ ክተዕልል ከለኻ ቋንቋ በቲ ናይቲ ዓዲ ኢኻ ተዕልል። ኣብኡ ሽዑ ቋንቋ ትላመድ ማለት እዩ። ኣብኡ ተማዕብሎ ነቲ ቋንቋ። ከምኡ ከዓ እዚ ኣብዚ ዓዲ ማለት እዩ ፍራይቪልኸርስ ዝበሃሉ ኣለዉ። እዞም ቮለንተሪስ ማለት እዩ። ቮለንተሪ ኮንካ ናብ ሓንቲ ስራሕ ክትከይድ ትኽእል ኢኻ። ከም ሓደ ወለንታዊ ሓጋዚ ናይ ስራሕ ወይ ድማ ወለንታዊ ዝኾነ ነገር ዝሕግዝ ሰብ ኮንካ ኣብ ሓደ ጥርኑፋት ሰባት ዘለዎ ቦታ ክትከይድ ትኽእል ኢኻ። ኣብኡ ምስቶም ሰባት በቲ ናይቲ ዓዲ ቋንቋ ኢኻ ክትዛረብ። ስለዚ ኣብኡ ቋንቋ ከተማዕብል ትኽእል ወይ ድማ ናይ ቋንቋ ክእለትካ ክተዕብዮ ትኽእል ኢኻ ማለት እዩ። ስለዚ እዚ ከምሳት ዘሎ ኣብ ከባቢና ነገራት ክንጥቀመሉ ይግባኣና። ከምኡ ከዓ ኣብዚ እንታይ ኣሎ ዝኾነ ሕጂ ንኣብነት ኣብዚ ከባቢና ናይ ሳርቶ ትምህርቲ ይህቡ ብነፃ ማለት እዩ። ኣብዚ ዘለኹ ኣነ ከባቢ ኣብቲ ናይ ሳርቶ ቤት ትምህርቲ ሕጂ ኪኖ እቲ ትኽእሎ ሞያ ናይ ሳርቶ ክዳን ምስፋይ ኪንኡ ዝሓለፈ እንታይ ኢኻ ትምሃር? ቋንቋ ምሰን ኣዴታት ትዛረብ። ኣብኡ ዘለዋ ኣዴታት ካብ ካልእ ዓዲ ዝመፃ ደቂ እዛ ዓዲ ቋንቋ ዝኽእላ እየን። ኣብኡ ሕጂ እቲ ሓደ ኣድቫንቴጅ ናቱ ማለት እዩ ቋንቋ ንዕቤት ይሕግዘና። ምኽንያቱ ኣብ ገዛ ጥራሕ እንተ ደኣ ተማሂርና መፂና ነቲ ዝተምሃርናዮ ጥራሕ ነፅንዖ እንተ ደኣ ኮይንና ወላ ሓደ ነገር ኣይነማዕብልን ኢና። እቲ ዝሰማዕናዮ ካብ መምህር ጥራሕ ኢና ኣብ ርእስና ዘሎ። ካብቲ ከባቢ ግን ዋላ እቲ ኣደማምፃ ናይቲ ቃላት ካብቶም ደቂ ዓዲ ዲና ወይ ድማ እንታይ ማለት እዩ ክንምሃር ንኽእል ኢና ማለት እዩ። እታ ሓንቲ ዓባይ ነገር ቋንቋ ንኽንክእል ትሕግዘና ዓባይ ዝብላ ማለት እዩ ኣነ ድፍረት ማለት እዩ። ወይ ድማ ትብዓት ክህልወና ወይ ድማ ኮንፊደንስ ክህልወና ክኽእል ኣለዎ። ነቲ ቋንቋ ክንፈርሕ ክንክእል የብልናን። ኣብ ዝተሓተትናዮ ዲና ኣብ ቤት ትምህርቲ ሕቶ ክፍጠር ከሎ ማለት እዩ ክንምልስ ንሕና ትብዓት ክህልወና ክኽእል ኣለዎ ወይ ድማ ኮንፊደንስ ክህልወና ኣለዎ። ንኣብነት ሕጂ ኣብ ድኳን ክንከይድ ከለና እቶም ኣብቲ ድኳን ዝሸጡ ነቲ ዓዲ ናይቲ ዝነብሮ ዘለና ቋንቋ እዮም ዝዛረቡ እዞም ሰባት እዚኦም። ስለዚ ምስኣቶም ብትብዓት ክንዘራረብ ንኽእል ኢና። እቲ ዘሰክፈና ስለ ዘይከኣልካዮ ወይ ድማ ዝኾነ ተጋጊኻ ከይትህሉ የሕፍረካ። ግን እቶም ሰባት እዚኦም ሎም መዓልቲ ኢኻ ምስኦም ትገዝእ ዘለኻ እምበር ጽባሕ ኣይፈልጡኻን እዮም መን ምዃንካ። ስለዚ ዘሕፍር ምኽንያት የብልካን ማለት እዩ። ብትብዓት ክትዛረቡ ክትክእል ኣለካ ማለት እዩ። እዚ ክብል ከለኹ ብዛዕባ ቋንቋ ግን ኣነ ነዚ ናይቲ ዓዲ ቋንቋ ክኢለ መሊኸዮ ጽቡቕ እየ ዝዛረብ ወይ ድማ ጽቡቕ እየ ዝኽእል ንኽብል ኢለ ኣይኮንኩን። ብዙሕ እዩ ዝተርፈካ። መቸም ኣብዚ ናይዚ ሆላንድ ቋንቋ ኣዝዩ ከቢድ እዩ። ወላ እቶም ደቂ ዓዶም እዮም ዝነግሩና ከምኡ ኢሎም ማለት እዩ። ከቢድ ምዃኑ ቋንቋኦም ከቢድ እዩ። ግን በታ ዝኽእላ ነታ መዓልታዊ ንጥፈታተይ ወይ ድማ ናይ ደቀይ ሪፖርት ናይ ትምህርቲ ክርእየሉ ዝኽእል፣ ኣብ ስራሕ ከዓ ከዛርበን ገለ ነገር ይኽእል ማለት እዩ። ብዝተረፈ ከዓ ግዜ ከዓ እንዳፈለጥኩዎን እንዳጽናዕኩዎን ከም ዝኸይድ ከዓ ይኣምን ማለት እዩ። ስለዚ ብፍላይ ንኣዴታት ማለት እዩ እዚኤን ሓሳባት እዚኤን እየን ዘለዋኒ። እናሓድሕድና ክንበራታዕ፣ ንዘይንፈልጦ ነገር ነተን ካልኦት ኣዴታት ድማ ሼር ክንገብር፣ ካልኣይ ደረጃ ድማ እቲ ናይቲ ዓዲ ቋንቋ ዘለናዮ ክንክእሎ፣ ብፍላይ ከዓ እተን ኣዴታት ማለት እዩ፣ ባዕልና ነገራትና ክንውድእ፣ ንወረቓቕትና ባዕልና ክንገብር፣ እዚ ነገር እዚ ክንክእል ኣለና ኢለ ይሓስብ። ኣብ ዝመጽእ ቪድዮ ክሳብ ንራኸብ ደሓን ቀንዩ። እቶም ሳብስክራይብ ዘይገበርኩም በዚ ኣጋጣሚ ሳብስክራይብ ክትገብሩ፣ ነታ ኣብታ ጥቓ ሳብስክራይብ ዘላ ናይ ደወል ምልክት ክሊክ ምስ ገበርኩማ ከዓ ኩሉ እቲ ዝመጽእ ቪድዮታት ንኽትርእይዎ ክቐለኩም እዩ ማለት እዩ። ካብ ዝተረፈ ግን ንኩሉ እትህቡኒ ምትብባዕን ሞራልን ኣዝየ እየ ከመስግነኩም ዝፈቱ። የቐንየለይ፣ ኣዝየ እየ ዘመስግን። ከምኡ እውን ምናልባት ክትብልዎ ዝደልዩ ዋላ ነቐፌታ እውን እንተ ደኣ ኣሎ ወይ ድማ ሓሳባት ከማዕብሎ ዘለኒ እንተ ደኣ ኣሎ እውን ኣብ ኮመንት ተገዲፍኩምለይ ክሪኦ፣ ክእረም ወይ ድማ ከዕርዮ ድልውቲ እየ ማለት እዩ። የቐንየለይ ስለ ዝተኸታተልኩምኒ። ኣብ ዝመጽእ ቪድዮ ክሳብ ንራኸብ ሰላም ቅነ፣ ሰሰናዩ።